እታ ናይ ግንባር ጊንዳዕ በቲኽካ መስመር ኣስመራ ባጽዕ ምኽፋት ዝነበረት ህልኽ ደይ ዝሓለት ስለ ዝነበረት፣ ኣብኣ ቀጻሊ ናይ ጸላኢ ሓደስቲ ኣሃዱታት ወሲኹ መጥቃዕቱ ናህሪ ምስ ወሰኸሉ፣ እንደገና 52 እንዳተደፍአ ናብ ግንባር ጊንዳዕ ከም ረዳት ክድረበሉ ዝኽእል ኩነታት ተፈጢሩ። እዛ ከመይ ገይሩ መሊቑ ወይ ከዓ ናይ ስልኳ ትብል፣ ስልኳ ናይ ሓንቲ ጋንታ እዩ ሰሊኹ። 18 ክፍለ ጦር ኣብ መንጎናን ኣብ መንጎ 82 ሸነኽ ጸጋም ዝነበረ ጋግ እዩ መሊቑ። እንታይ ረሲዓ? ሳንጣ ናይ ኮድ ረሲዓ። ነዚኣ ረሲዓ ግድን ከምጽኣ እያ ኢላ ተጓያ እዛ ጓል ናብቲ ጸላኢ ሒዝዎ እኳ እዩ ጸላእቲ ቦታ። ትኽ ኢላ ምስ መጸቶ ቁምቁም ኢሎም ሒዞማ ኣብኡ ቀቲሎማ። ትኽ ኢሉ ናባና መጺኡ ብታ ንነበርኳ መእዘዚ። ሕጂ ርእሲ ምራኽ ኣጋጣሚ ንባጽዕ ከይዱ ብስራሕ ናቱ ኦፐሬተራት ገለ ሰለስተ ነይሮም፣ ናተይ ከኣ ኣርባዕተ ነይሮም። ሓደ ከኣ ኣባል ናይ ከቢድ ብረት ስተሬላ ዝሓዘ ጸረ ኣየር ማለት እያ፣ ምሳይ ነይሩ። ንግሆ እቲ ደብዳብ ምስ በጽሐ ምስ ተሳእና ተሪእና ጸላኢ ብየማንና ጸጋምና ሓሊፉ። ሕጂ ምስ መጻእና ኸላስ ነፍስኹም ኣውጽኡ ኢለ እዮም ነቶም ኦፐሬተራት። ዘመቻ ገስጥ። ካልኣይ መጠነ ሰፊሕ መጥቃዕቲ ግንባር ጊንዳዕ። ዕለት 29 መጋቢት 1990 ክሳብ ዕለት 1 ሚያዝያ 1990። ጸላኢ ንብራኸ ነጥቢ 10 15 ምስ ተቖጻጸረ፣ ንደቡብ ተረተር ሒዙ ብጎላጉል ፋልጊንዳን ንገለርያ ቦታ ክፍልታት ክፍለ ሰራዊት 85 ክወርድ፣ ንምብራቕ ድማ ንካርታ ጥቕሲ 16 10 68 ክሰግር ፈቲኑ። ትሕጃ ዝነበረት ቦጦሎኒ 2 82 ንካርታ ጥቕሲ 12 40 66 ተደሪባ፣ ነቲ ብኡ ጸቕጢ ዝገብር ዝነበረ ብርጌድ 36 ብፋልጊንዳ ንገለርያ ዘብል ዝነበረ ክፋል ብርጌድ 35 ክትምክት ከላ፣ ኣብቲ ከባቢ ትሕጃ ዝነበረ ክልተ ቦጦሎኒ ናይ ብርጌድ 45 ክፍለ ሰራዊት 52 ድማ ነቲ ንብራኸ 10 15 ደይቡ ዝነበረ ጸላኢ ኣጥቂዐን። እቲ ውግእ ብጽዑቕ ደብዳብ መዳፍዕ፣ ብኤማት፣ ሞርታራትን ነፈርትን ተሰንዩ ሙሉእ መዓልቲ ቀጺሉ ውዒሉ። ግንባር ጊንዳዕ ምስ ከድና ሪዘርቫ ስለ ዝነበርና ነፍሲ ወከፍ እዚ መምስቲ መእዘዚ እዩ ዝጸምድ ማለት፣ ናህና መእዘዚ ክንገብር ኣይንኽእልና። ስለዚ ብዛ ናይ ግንባር ጊንዳዕ ምስ በዓል ወዲእታይ እናተደሪብና ኣብዛ ናይ ፋልጊንዳዕ ዝበሃል ብምብራቕ ናቱ እቲ ጎቦ በሪኽ እዩ። ቅድሜና ኸዓ በዓል ኮኮር ነይሮም ማለት እዩ። ኮኮር ከኣ ምስታ መእዘዚ ናይ ርእሲ ምራኽ ማለት እዩ። ስለዚ እዛ ዓንተወይ ተጠቕሰት 18 በታ ስንጭሮ ሰንጢቑ ምስ መጸ ትኽ ኢሉ ከይዱ መወዳእታ ብመጀመርያ ኣብታ ናይ መእዘዚ ናይ በዓል ኮኮር ነበሮ እዩ ዝመጽእ። ምስ መጾም ኣማራጺ የቦ ነበሩ። ሕጂ እታ ኣብቲ መእዘዚ ኸዓ እንታይ ነይሩ? ሓደ ኣብቲ እዋን እቲ ዝመጸ ገና ደይተፈተነ ግን ዳርጋ ሙሉእ ምትእምማን ነፈርቲ ድሕሪ ሕጂስ ኣይድብድባናን እየን ዝበሃለሉ ደረጃ ነይሩ። ሕጂ እንታይ ምናልባት ኣብቲ ተሓዛ ናብ ጸላኢ ከይበጽሕ ኣብ ጸቢብ ዝተታሕዘ እዩ ነይሩ፣ ግን 100 ካብ 100 ንነፈርቲ ከምክን ዝኽእል ተባሂሉ ስትራቴጂ ኸዓ ኣብታ ቦታ እቲ ሒዙ ነይሩ ማለት እዩ። ስለዚ ጸላኢ ምስ መጸ ኣውቶማቲካሊ ነፍስኻ ኣውጽእ ኮይኑ ማለት እዩ። ሕጂ ናባና ገጾም እዮም ዝመጹ፣ ናብቲ ናይ ድሕሪት መእዘኒ፣ ንሕና ካብ ስግሮም ኢና ዘለና። ከም መውጽኢ ኮይኑ እቲ ስትሬላ ወይ ከዓ ጸረ ነፈርቲ ኣብኡ ይተርፍ ማለት እዩ። ጸላኢ መጺኡ ነታ ቦታ ይሕዛ፣ ነቲ ስትሬላ ኸዓ ይቆጻጸሮ ማለት እዩ። ሒዘንኦ ከይደን። ኣሃዱና ሪዘርቫ ኮይኑ፣ ኣዘዝቲ ኸዓ ተደረብቲ ኮይኖም ኣብ ድፋዓት እዮም ነይሮም። ሕጂ ሓፈሻዊ ግምት ነይሩ። እታ ስርሒት ግን ሃንደበት እያ ነይራ። ዝኾነ ንሕና ወገግ ምስ በለ ጸላኢ ከም ዝቐረበና ይፍለጥ። ያላ ንበገስ ዝብለና ኮኮል። ሕራይ ኢልና ብግስ ክንብል ኮልና ወዲ ሓሊማ ስታፍ ምልክት ናይቲ እንዳ 18 እዩ። ኣብዚ ሲ ዘይንሕዝ ገለ ብል። ንሕና ኸዓ ይብልና ኣርባዕተ ሓሙሽተ ኢና። ክልተ ሰብ ሂብናዮ፣ ንዓ ፍስሃ ይብለኒ፣ ኣወርኬር ነይሩ ምሳይ። ብግስ ንብል። ሕጂ ክንብገስ ኮለና ኮኮል እንታይ ይገብር? ንሓውሲ ሰሜናዊ ምዕራብ ይወስደና። ምክንያቱ ኣብ ቁልቁለት ወሪድና ዓቐበት ኣሎ። ኣብቲ ዓቐበት ኮይንና ኢና ኣብቲ ጎቦ ክንድይብ ስለ ዘለና እዩ መእዘዚ ነቲ ቦታ ከርእየና ዝኽእል። ተበጊስና ምስ ከድና ናይ ሓደ 600 ሜትሮ ንቁልቁል ከውን እዩ። ማይ ኣሎ፣ ሳዕሪ ኣሎ፣ ኣግራብ ኣሎ። እግርኻ ሳእንኻ ስቕ ኢሉ እዩ ዝወፅእ። ምስቲ ማይ ቆምጣዕጣዕ ኮይኑ። ወገግ ኢሉ ስለ ዝነበረ ሕጂ ብትሕቴና ድምፂ ጸላኢ ሰምዕ። ዋ፣ ኣድም እብሎ። ጸላኢ ብትሕቴና ወሪዱ ኣሎ፣ ናበይ ንኸይድ ኣለና እብሎ። ሽዑ ወገግ ኢላ ስለ ዝነበረት ክሻፋ ኣውጽእ የብል። ርኢ ተበለ ጸላኢ ኣብ ትሕቴና። ንምለስ። ሕጂ ንሕና ነበርና ናይ እዚ ቦታ ቁሩብ ዕሙቕ ኢላ እያ። ብልዕሌና ከኣ እዛ ሚሳይል ዝነበራ ናይ ጸረ ነፈርቲ ቦታ ዝነበረታ ብርኽ ኢላ ኣላ። በል ንዓናይ ኣብታ ዝባን ንደይብ እብለና፣ ንምለስ ናብኣ ክንድይብ። ናብኣ ክንድይብ እንዳበልና ኮለና ከኣ ኣብ ጫፋ ክንበጽሕ ኮለና ቁም ገለ ዝብል ዘረባ መጸና። ተኹሲ ከኣ ትኮሰና። ቁልቁል ኣፍና ንታሕቲ ንወርድ። ንታሕቲ ምስ ወረድና ሕጂ ናበይ ንጥወ? ናብ ሓውሲ ሰሜናዊ ምብራቕ ገጽና ንወርድ ንታሕቲ፣ ንታሕቲ ወሪድና ሽዑ ዓቐበት ክንድይብ ኮለና ሕጂ ጸላኢ ብጻዕቂ ትኩሰልና። ሕጂ ጽቡቕ ነገር እንታይ እዩ? እቲ ጠያይቲ ኢኻ ትሰምዖ እምበር ብብዝሒ ማይ ጨፈቃን ስለ ዝነበረ እቲ ጠያይቲ መጺኡ ኣብ ጎድንኻ ጥራሕ እዩ ስኩዕ ስኩዕ ጥራሕ እዩ ዝብል፣ ኣይትሰምዖን ኢኻ። ሕጂ ክልተ ጓሂ ነይረን ኣብቲ ኣነ ዝተዓዘብክዎም ማለት እዩ። ሓደ ብዓቢኡ ንመጀመርያ ግዜ እዩ ፈሪሱ ክንድዚ ዝኣክል 18 ምሉእ ክፍለ ጦር ዋላ ካልእ ተደራቢ ናብኡ ምእታውሲ እዚ ከቢድ ነገር እዩ ማለት ኣስጋኢ ንባጽዕ ማለት እዩ። ሕጂ ብቲ እዋንቲ ወዲ ኢታይ እንታይ ይብል ነይሩ ነቶም ኣብ ትሕቲኡ ዝራኸቡ ነይሮም ዝክራ ማለት እቲ ማዕበል ምሳና ከኣ ስለ ዝነበረ ካብቲ ዘጠንቅቖም ነበረ ክልተ ግዜ ምዝላቕ የለን። ሓንቲ እታ ናይ 77 ማለት እዩ። ሕጂ ግን ኣብዚኣ ደኣ ረጊጹና ከይድ እምበር ምዝላቕ የለን፣ ካልኣይ ግዜ ምዝላቕ የለን ኢሉ ብተደጋጋሚ ነቶም ኣብ ትሕቲኡ ዝነበሩ ጸቒጡ ዝዛነበሮም ግዜ ማለት እዩ። ስለዚ እታ ካልኣይቲ ከኣ እንታይ እዩ? ጀካቲ ምፍራስ ወይ ጀካቲ ውግእ ናይዚ ጸረ ነፋሪት ምምራኽ ንባዕሉ ሓደ ዓቢ ኣይሰርሐን ኣይተፈተነን። ንጸላኢ ምብጻሕ ንባዕሉስ ከቢድ እዩ፣ ብክንደይ እንታሽሙ ዝመጸ ማለት እዩ። ብዝኾነ ናይዚ ጸረ መጥቃዕቲ ምስ ተገብረ መወዳእታ ንክሰግራስ በታ ስንጭሮ ዝመጻ ማለት እዩ፣ ዝሞት ሞይቱ ውሕዳት ምስ ተረፋ ኣብ ሓደ እምኒ ተጸጊዑ ተረኺቡ ማለት እዩ። 18 ብዓረዛ ኣቢሉ ምስ ሰለኾ እውን ናህና ናይ ብርጌድ 24 ገብርኤል ዝሓዛ፣ ገብርኤል ዝሓዛ ሓንቲ ቦጦሎኒ ከይደ እያ፣ ኣብኡ ግቡእ ኣበርክቶ ገይረ እያ ማለት እዩ። ብልክዕ ኣብቲ ውግእ ክሳራታት ነይሩና እዩ ብዝሒ፣ ብቐንዱ ግን መጓእቲ ነይሩ። ዕድል ዘይህብ ስለ ዝነበረ እቲ ክስታይ ግን ብዘለካ ሓይሊሲ ሓሙሽተ ሽዱሽተ ተርፈሉ ነይራ። ቦጦሎኒ ናብ 20፣ 30፣ 40 ዝተርፋሉ ነይረን። ማለት ከምቲ ኣንቶ ዝጠቐሰ ቀዳመይቲ ቦጦሎኒ እያ ዝሓሸት ነይራ። ኣብ በዓረዛ ሕጂ እቲ ኣንፈት ናይ ንጠባበቆ ዝነበርና ንኩቦ እዩ። ቁሩብ ፍንትት ኢልና ኢና ነይርና። እተን ናይ እንዳ 45 ኣሃዱታት እየን ውትፍ ኢለን ነይረን ኣብቲ ቅድሚት። ሕጂ ከምኡ ኢሉ ከሎ ንሕና ኣብታ ሰዓት እቲኣ ናይ ምሸት ኣነን ገብርኤለን፣ ገብርኤለ ኮሚሳር ብሪጌድ ዝነበረ፣ ኩበይ ሓዲርና። ኩበይ ብኡ መጻላ ክመጽእ ይኽእል እዩ ስለ ዝተባህለ ሓፈሻዊ ኩነታት ንምፍላጥ ንኩበይ ኢና ደይብና ሓዲርና። ኣብኡ ከለና እቲ ውግእ ናይ ባብ ጊንዳዕ ተጀሚሩ። ሕጂ መጀመርታ እታ ካልኣይቲ ቦጦሎን ናይ እንዳ 45 እያ ንጸላእ ዓጊዳቶ። ንሕና ቁሩብ ፍንትት ኢልና ስለ ዝጸናሕና፣ እሳ እያ ቅድም መጀመርታ እቲ ከቢድ ውግእ ዘካየደት እሳ እያ። ንጸላኢ ግስጋሲኡ ዓጊታ ጥራይ ዘይኮነስ፣ ገለ ገለ ቦታታት እውን ሒዛ ጸኒሓትና እታ ቦጦሎኒ ንበይና፣ ሓንቲ ቦጦሎኒ። ካልእ ኣይነበራን፣ ተወሳኺ ይነበራ፣ ገለ ይነበራ፣ ዳሕራይ ኢና ንሕና ተደሪብናያ። ዕለት 29 ወርሒ 3 እያ ነይራ እታ መጥቃዕቲ። 18 ክፍለ ጦር ዝሰለኹላ ናብቲ ዳሉ ዝበሃል። ዕለት 29 ምስ ሰለኸ ነቲ እንዳ ከቢድ ብረት ናይ እንዳ 75 በጺሑ ከግፍሓ እዩ ደልዩ ነታ ግንባር ጋሕያት። ሕጂ እታ ሩባ እንታይ እያ? እታ ስንጭሮ ካብቲ ጋሕያት ንሸነኽ ምብራቕ ገጻ እያ ትፈስስ እታ ሩባ። ኣብቲ ፋልጊንዳ ዝበሃል ቦታታት ግራውቲ እዩ። ብኡ ቢላኻ እንታይ እያ ትፈስስ እታ ሩባ። እታ ስንጭሮ ግን ካብኣ እያ ትብገስ። ሕጂ ምስ ኣፍረሰ ብኣ ከም ዝሰልኾ ስለ ዘይተፈልጠ፣ ትኽ ኢሉ ናብዘን በዓል ኮኮል ሒዞመን ዘለዉ በረኽቲ ቦታታት እናበነ ይሕዝ። እታ ካብ መጀመርታ ትቕበሎ ሕጂ ቦጦሎኒ ናይ በዓል ገረዝግሄር እያ። ምስ ተቐበለቶ፣ ደሓር ከኣ ናይ በዓል ወልደማርያም እውን ተደሪባታ፣ ብሓንሳእ ኮይነን ኣውሪዶን እየን ፋልጊንዳ። ነቲ ናብቲ ጎልጉል ፋልጊንዳ ኣውሪዶን እየን፣ ትገደስ ስትራቴጂካዊ ቦታስ ሒዞን እየን ጸኒሐናና። ኣብ መወዳእታ ዳሕራይ ንሕና ምስ ተደረብና፣ ጸጋሞም ተደሪብና፣ እሶም ብየማንና ኮይኖም ክንዋጋእ ውዒልና፣ ካብቲ ጎቦታት ኩሉ ጸላኢ ኣውሪድና፣ ካብቲ ባብ ጊንዳዕ ዝበሃል ጎልጎል ወሪዱ፣ ኣማስያና ተጸጊዕናዮ ማለት እዩ፣ እቲ ዓቢ ጎቦ ናይ ጋሕየት። ሕጂ ኣብዚኣ እንታይ ጸገም ትፍጠር? ክንቅጽል እዩ ነይሩ እቲ መደብ። በታ እሱ ዝኣተዋ ብኮ፣ በታ ክሳድ ንዓኣ ክንበትኽ እዩ ነይሩ እቲ ዝወሃበና ዝነበረ መደብ። ንሕና ዘይፈለጥናዮ ግን ጸላኢ ንሃና ዝሓዞ ከናለ ነይሩ ብጎኒ ንዓና ዝሃርም። ንሕና ኣይንፈልጦን ኢና። እንዳ 85 እዮም ነይሮሞ። ሕጂ ትሕት ኢሉ ዝነበረ ምስታ ክሳድ ጸላኢ ዝፈንጠሰላ ዝተኣሳሰር ንጎኒ ዝሃርም ካናለ ስለ ዝነበረ እሱ ጸላኢ ሒዝዎ ነይሩ። ጸላኢ ሒዝዎ ከም ዘሎ እዚ ንሕና ኣይፈለጥና። ንፈልጦ ነገር ኣይነበረን። እቲ ቦታ ከዓ ስለ ዘይንፈልጦ። ሕጂ ንፍትን ብጎንና ይሃጅም ጸላኢ። ንፍትን ብጎኒ ይሃጅም። ነቲ ቅድሜና ዘሎ ነልቅቕ፣ ብድሕሬና ከዓ ካልእ ነገር መጸና። ኣብ መወዳእታ ከምኡ ምክርኻር ምስ በዝሐ፣ "ደሓን ኣብ ዘለኹሞ ደው ኢልኩም ሕደሩ" ተባሂሉ። ንጽባሒቱ ከምኡ ኢልና ውዒልና ማለት እዩ። ሕጂ ኣብዚ እንታይ ይብሉ፣ እንዳ 85 ምትእስሳር ግበሩ ምሳና ይብሉ። ንሕና በየን ከም ንኣስር ኣይንፈልጦን ኢና፣ ተሃሰሲ ከም ዝኽብሎ ዝጸንሐ። በየን እቲ ቦታ እንታይ ዝመስል ከማን ዝፈለጥናዮ ነገር የለን። ሽዑ ኢና እቲ ውግእ ንጅምሮ ዘለና። ብዙሕ እውን ኣይረኣናዮን፣ ወፂና እውን ኣይረኣናዮን ቅድሚ እቲ ውግእ። ሕጂ መወዳእታ እሞ ተኣሳስርዋ ኢልና ምስ ሃብናዮም እታ ሓይሊ፣ ኣብኣ ዝገበርዋ እሳቶም ሕጂ እታ ዝኸፍአት ጌጋ፣ ኣብታ ኣፍንጫ ቡምባ ዝደራብዩላ ዝነበረ እትዮማ ነታ ሓይሊ። እዚ ኣብዛ ዕለት እዚኣ እታ ሓይሊ ጥራይ ክትዋጋእ ውዒላ ማለት እዩ። ካልእ ሰላም እዩ ውዒሉ። ብድሕሪኡ ግን በዓል ወዲ ሽፍታ እንዳ 345 መፂኣ እያ ወዲኣቶ ነቲ ኩነታት ዛዚማቶ። እተን ክልተ ሓይሊ ምሳይ ነበራ፣ ተኺለን ናብታ ፋልጊንዳ መፂአን። እታ ሓንቲ ሓይሊ ግን ወዲ ሓጎስ ብሰናኽ ፀጋም ስለ ዝጥዕመና ብኡ ቢልካ ሒዝካያ ኺድ ኢለ ወዲ ሓጎስ ተጠውዩ ናብታ ፀጋመይቲ ዓንዲ ወልደማርያም ካናለታት ሃርመና ነይሩ ስለ ዘሎ ንዐን ከጥቅዑ ስለ ዘለዎም ናብኣ ኸይዶም ነይሮም ማለት እዩ። ሕጂ ንሳቶም እቲ ቦታ ኣጣጢሖምልና ፀኒሖም፣ ድሕሪኡ ክልቲኤና ቦጦሎኒ ምስ ቦጦሎኒ ሓደ ብሓንሳእ ኮይንና በቲ ጎልጎል ኣጥቂዕና። መጀመርታ እታ ናህና ሓይሊ ናይ ኣርቢጂ ሓይልን ናይ ጃዕፈር ሓይልን እየን ኣጥቂዐን ነይረን። ነቲ ቦታታት ምስ ተቆጻጸርዎ ግን ድሓር ላዕሊ ስለ ዝኾነ እታ ጸጋመይቲ ከዓ ኣገዳሲት ቦታ ስለ ዝኾነት እታ ሳልሰይቲ ሓይልና ናብኡ ኣጥቂዓ። ናይታ ሳልሰይቲ ሓይሊ ወዲ ሓዊ ጽልልትን ግርማይ ሄሌን ነይሮም ኣብኣ። ሕጂ ነታ ቦታ፣ ኣዝዩ ጽንክርቲ እያ እታ ቦታ፣ ከም ቦታ ከም ዕርዲ፣ ዕርዲ ከዓ ነይርዋ። ነታ ዕርድና ከዓ ስለ ዝሓዞ ንሱ ጸላኢ ነቶም ብጾትና ኣብ ሓዲግ መዲግ እዮም ጠጠው ኢሎም ነይሮም። እታ ሓይሊ ግን፣ እታ ሓይሊ ዝተጻወተቶ ተራ ግን ቀሊል ኣይነበረን። ምኽንያቱ ዳርጋ ከምዚ ናይ ኮማንዶ ስራሕ እዩ። ነቲ ኩነታት ቀያይራቶ፣ በዓል ወዲ ሰጊድ፣ በዓል ዘማች፣ በዓል እዚ ኣባሃና ዝበሃሉ መራሕቲ ጋንታት ነይሮም። ነቲ ቦታ ብዝሓፀረ ግዜ ተቆጻጺሮሞ። ሕጂ ንሳ ምስ ተቆጻጸረታ ግን ካልእ ዘይተተሓዘት ቦታ ስለ ዝነበረት ንዓኻ ክንሕዛ ስለ ዘለና ናይ በዓል ጃዕፈር ከዓ ክተጥቅዕ ስለ ዘይትኽእል ናይ በዓል ወዲ ገብረኣብ ሓይሊ ብመንጎ መንጎ ኣስሊኹና ነታ ቦታ ከም ትቆጻጸራ ጌርናያ ማለት እዩ። ሕጂ እቲ ናይ ጸላኢ ጸገም ዝነበረ ኣብኡ ተደፊኡ እቲ ጎቦታት ኩሉ እቲ ወሳኒ ቦታ ምስ ተታሕዘ ብየማን ጸጋም ኣየግፍሐን ጸላኢ። ንቕድሚት ከዓ ስሉጥ ኣይኮነን ነይሩ እቲ ምውርዋር ናቱስ። ካብ ድሕሪት መጺና እስካብ ንዓግቶ እቲ ግስጋሲኡ ቁልጡፍ ኣይነበረን። ገፈፍ እዩ ዝብል ነይሩ። እቲ ዝኸፍአ ጌጋ ዝገበሮ ዳሕራይ ግን 18 ክፍለ ሰራዊት ተዓጊቱ ኣብቲ ጎልጎል ኣብ ሓደ ዓሚቕ ጥራይ ምስ ኣተወ ናይ ስፓርታኪያ ወሲኹ ኣብኡ ደሪቡ፣ ናይ 23 ክፍለ ሰራዊት ከዓ ኣብኡ ደሪቡ። ሕጂ ነቲ ክሳርኡ ዘዕበየ እውን እሱ እዩ። መወዳእታ ዘይብሉ ሞርታራት እዩ ነይሩ ናህና፣ መዓስ መዳፍዕ እዩ ነይሩ ናህና ኣብዚ እዋን እዚ። ሕጂ እቲ ክሳራ ናይ ጸላኢ ዝተዓጻጸፈ ኮይኑ። ኣብዚ ኣብቲ ገሌርያ ነርና። ኣሃዱና ሽዑ ኣነ መርሓ ኢሉ ኣለኹ። ኣብ መወዳእታ ኣብቲ ገሌርያ ከለና እታ ውግእ ትጅመር። ሕጂ ኮከል፣ ወዲ ኣለሙ እቲ መራሕ በጦሎኒ ይመስለኒ ኣብቲ እንዳ በዓል ምሽማ ሓዲሮም ነይሮም ኣብ ዓረብ ስምራ። ንሕና ኣብኡ ነርና ኣብቲ ታሕቲ። ሕጂ ወጋሕታ እቲ ውግእ ምስ ተጀመረ እተው ተባሂልና። ሕጂ ብጌጋ እቲ ሓይሊ ናተይ ንምሽሙ ተበጊሳኒ ብሓይለ ናብ በዓል ወዲ ስሑል፣ ብርሃነ ስሑል፣ እንዳ 85 ነበረ መርሓ ጦሎኒ ኣብኡ መጽእ። ሕጂ ተጋጊኻ መጺኻ ኣላ፣ እዚ ይኮነን እቲ ቦታ። ተኣትይዎ ዘሎ እዚ እዩ። ስለዚ በዚ ሰንጢቕካ ኺድ ይብሉ ንዓይ። ነታ ጎቦ ኣትይዋ ነበረ ብምዕራባ ሸነኽ ንፋልግንዳ ጥምት ብኡ ሰንጢቕና ንሕና ንድይብ። እተን ክልተ ሓይሊ፣ ሓይሊ ናይ ደምዛዛ ወዳጌት ነበራ መሰለኒ እቲ ሓንቲ ሓይሊ ኣትየ ንጸንሓ፣ እቲ ቦታ እናተኸራኸራ ጸንሓና፣ ደምዛዛ ኣጋጣሚ ተወጊኡ ጸንሓኒ ሽዑ። ተኸባኺብና ሕጂ እታ መኣዘዚት ኣባና ኣቱ። ንሃና ዝነበረት ጸረ ኣየር ኣብኡ ጸንሓና። ሕጂ ቅድሜና ግን ነቲ ጎልጎል ናይ ፋልግንዳ ከቢድ ደብዳብ ነይሩ፣ ናይ 122። ብዝኾነ ከኪብና፣ ከኪብና፣ ኣተን ሞርታራት ነበረን መቕዕ ነበራ፣ ኣባ ነብጽሖ። ሕጂ ክሳብ ዝነብጽሖ ረዳት ኣነ ኣይረኣኹን። ምናልባሽ መራሒ ኢሉ ዝነበርኩ፣ ትሒዘ ዝነበርኩ ቦታ ውሱን ክኸውን ይኽእል እዩ። ካብዚ ንደሓር ግን ካልኦት ከም ዝጥቀሳ ዝጸንሓ ኣሃታት መጻና፣ ከብኪብና በታ ዝኣተወላ ነዃል መሊስናያ ዓጺና ማለት እዩ። ኣብ መንጎ እዚ ሕጂ ኣብታ ናይ ርእሲ ምራኸ ዝነበረላ መእዘዚት ኣብኣ ክንበጽሕ ከለና ንዓና ሰለስተ ሓይሊ ሰለስተ ጋንታ ንሕና እንዳሃጀምና ሓንቲ ጋንታ ካልኣይቲ ጋንታ ንሕና ነፋሪት ደብዳብ የጋጥመና። ኣብዚ ስኮዴላ ትበሃል ሓኪም ነይራትና ንዓቶም ክትሕክሞም ከም ዘለዋ ጌርና ንሕና ብቐጥታ ከም ንኣቱ ተገይሩ። ምእታው ጥራሕ እታ ድፋዕ ከይሓዝካ ዋላ ሓንቲ ዝግበር ነገር ስለ ዘየለ እናተባሃልና ከለና ኣብኡ ሕጂ እቲ ብረት ይጸንሓና። እቲ ናይ በዓል ርእሲ ምራኽ ነበሮ ከቢድ ብረት ከማን ኣብኣ ከም ዝነበሩ እቲ ባተሪ ኮድ ናይ ናህና ናይ ኦፕሬተራት ኣውፀና። 4 ከባቢ ምስ ኮነ ኣዝዩ ጽዒቑና እቲ ኲናት። እዋእ፣ እቲ ሓድሽ ዝተፈጥረ ነገር ኣሎ ደኣ ገለ ተተባሃለ፣ ክልተ ድዮም ሰለስተ ውትፍ ይብሉና ካብቶም ስፓርታክ። ሰዓት 7:30 8 ኢና እታ ናይ መወዳእታ ሒዝናያ እታ ድፋዕ። ኣብታ በዓል ኮኮል ዝነበርዋ ናይ መእዘዚ ቦታ ካብኡ ኣትሒዝና ኢና መጥቃዕቲ ጀሚርና። ጨንገርን ፍዮርን ነይሮም መራሕቲ ሓይልታት። ፍዮሪ ሓንቲ ጋንታ ሒዙ ንየማን ተሰሊፉ፣ ጨንገር ከዓ እንዳተበገሰ ከሎ ተሃሪሙ፣ ተወጊኡ። ሽፍታ ዝበሃል ነይሩ መርሓ ጋንታ፣ ኣነ እውን መርሓ ጋንታ እየ ነይረ። ጀሊዕ ትበሃል ነይራ ካልኣይቲ መርሓ ጋንታ፣ ነቢያት ጀሊዕ። ወልደማርያም ደሓር ኣርክቦ ኢሉኒ ሽፍታ። ኣርክቦ ኢሉኒ፣ ሓሊፎም ስለ ዝጸንሑ በይነይ ተጓዒዘ ኣርኪበዮም። በዓል ወዲ ርእሶም መርሓ ሓይሊ፣ ብርሃነ ወዲ ሚካኤል መርሓ ሓይሊ፣ ኣብታ እንዳ ሓንቲ ሓይሊ ማለት እያ፣ ናይ እንዳ 45 ኣብኡ ተራኺብና መጥቃዕትታትና ቀጺልናዮ። መሲልና፣ ምስ መሰየና እውን ምስ በዓል ወዲ ሚካኤል ተረዳዲእና፣ በታ ገረብ ዘላታ ንስኻ ጥቅዕ፣ በዚ ጸጋማይ ዘለኻ ንሕና ከነጥቅዕ ተባሂልና፣ ምስ ወዲ ርእሶም ምሳይ ነይሩ። ብኡ መጥቃዕትታትና ፈቲና። መሲ ስለ ዝነበረ፣ ጸልማት ስለ ዝነበረ፣ ትርእዮ ሰብ የብልካ፣ ጸላኢ ትርኢ፣ ጠያይቲ ጥራይ ኢኻ ትርኢ። ኣንፈት ናይ ጠያይቲ ርኢኻ ጥራይ ኢኻ ትትኩስ። ደሓር ግን ኣማሲኡ ምስ መሰየ ተመለሱ ተባሂልና። ስለዚ እታ ዕለት 30 እያ ነይራ እታ ናህና መጥቃዕቲ። ናቶም 29፣ ንሕና ዕለት 30። እንደገና ዕለት 31 ከዓ ፈቲንዋ በታ ክወርድ ግን ኣይሰለጦን። ከቲፍናዮ፣ ጸላኢ ተመሊሱ። ሕጂ ውሽጢ እዚ ውግእ ክጥቀስ ዝኽእል ነገር እንተልዩ፣ ሓደ እቲ ባህሪ እዩ። ከቢድ ናይ ዓዊል ወይ ሳዕሪ ዘራእቲ ነይሩ። ንሕና ግን ሙሉእ ዓቕሚ ነይርዎ እቲ ኣሃዱና። ሙሉእ ዓቕሚ ነይርዎ። ሙሉእ ዓቕሚ ስለ ዝነበረ ካብ ጽቡቕ ሰሪሑ። ልዕሊ ኩሉ ግን ወሳኒ ተራ ዝተጻወተ መዳፍዕ እዩ። ሞርታራት ድሒሩ እንተ ዘይመጸ፣ 122 እዩ ኣነ ዝርድኣኒ ሽዑ ብሓይሊ ዝደብደበ። ኣብቲ ጎላጉል ጸላኢ ጠፊኡ እዩ። ኣብ መወዳእታ ከብኪብና ቦትኡ መሊስናዮ። ክሳራና እውን ምጡን እዩ። ኣዝዩ ዝጋነን ክሳራ ኣይነበረናን። ምስ ሙሉእ ዓቕሙ ስለ ዝነበረ እቲ ኣሃዱ ተዋጊኡ ክሳብ እዚኣ ብጽቡቕ ወዲእና። ካብ ኣብ ከባቢ በዓል ደንጎሎ፣ እዚ መዓስከር ደንጎሎ ዝበሃል፣ ካብኡ ንጸጋም ነይርና ማለት እዩ። ሕጂ በዓል ወልደማርያም፣ በዓል ተኪኤ ገረዝግሄር ኮብኪቦም ካብቲ ጎቦታት መእዘዚ ናይ በዓል ኮኮል ዝነበረ ንፋልጊንዳ ዝበሃል እቲ ጎላጉል ናይ ሕርሻ ቦታ ኣብኡ ምስ ኣብጽሕዎ፣ እተን ክልተ ሓይሊ ብቐትሪ ማለት እዩ፣ ነቲ መደብ ንምቕጻል ማለት እዩ፣ ኣቐዲመን ይሰግራ። ካብቲ ጎቦ ወሪድካ ቁልቁል እንደገና ነቲ ግራት ናይ ፋልጊንዳ መቲርካ ኢኻ ንውሽጢ ናብቲ ገሓት ዝበሃል ጎቦ ኣብቲ እግሩ ኣብኡ እዩ ዘሎ እቲ ድፋዓት ማለት እዩ። ኣብኡ ንምምጻእ ሕጂ እተን ክልተ ብግመ ተሸፊኑ ከሎ ነቲ ቦታ ይኣትዎ። እታ ኣነ ዝነበርኩ ሓይሊ ኸኣ መሬት ምስ በርሀ ንሓልፍ እሞ እቲ ሓደ ብምሉእ ኣጽዋር ናይ ገሓያት ከምዚ ኢሉ እዩ ናባኻ ዝውርወር ማለት እዩ። እንደገና ጽዑቕ ዝኾነ ናይ ዕፉን ታእሽሙ ግራውቲ ነይሩ። ካብ ዓይኒ ክውል ይኽእል፣ ካብ ተኹሲ ግን ከውሊ የብሉን። ኣብኡ ሕጂ ብዙሓት ኣባላትና ኣብኡ መውጋእቲ የጋጥሞም ማለት እዩ። ከምዚ ጌርና ንሰግራ ሓንቲ ኩጀት ኣብቲ ናይ ፋልጌንዳ ኸኣ ንበጽሕ ማለት እዩ። ምስ በጻሕና ኣጋ ምሸት ብሓባር እንዳ ሰለስተ ብጸጋም ነይሮም፣ ንሕና ብየማኖም ኮይንና ነታ ተሪፋ ዝነበረት ማዕረ ናይቲ እንዳ 85 ዝነበረ ድፋዓት ንምብጻሕ ከኣ ምሸት ተጸሪጉ ጸላኢ ኣብታ ቦታ በጺሕና። ሕጂ ወጋሕታ ሰዓት 4 እቲ ተኹሲ ኣብ ኩበይ ከለና እዩ ተጀሚሩ። ስልኳ ናይ 18 ብሪጌድ 35ን 36ን እንዳበላ ዝኸዳ ነበራ። ሕጂ ንሕና ውረዱ ተባሂልና ብዓረዛ ወሪድና ናብዛ ናይ ጋሕየት መራኽያ ትድይብ ማለት እዩ። ሕጂ እታ ሓንቲ ሓይሊ ናህና ናይ በዓል ጃዕፈር ኣብቲ ገምገም ናይ ሩባ ኣትክሞ ሕጃ ድፋዕ፣ ንሕና ኣብ ማእከል፣ ብጸጋምና ከኣ፣ ብየማንና ከኣኒ ናይ በዓል ወዲ ሓኸተ፣ ወዲ ገብረኣብ ማለት እዩ። ሕጂ ንሕና ነታ ክስታይ ግድን ክንቆጻጸራ ኣለና። እታ ሓይልና ትኸዳ ዝነበረት ቦታ ኣዝያ ኣገዳሲት እያ፣ ብስትራቴጂካዊ ክትሪኣ ከለኻ። ምኽንያቱ ንዓኣ እንተ ደይሒዝናያሲ፣ እተን ብየማንናን ብጸጋምናን ዘለዋ ኣሃታትና ፈጺመንኦ ዘለዋ እቲ ስራሕ ክዕንቀፍ እዩ ማለት እዩ። ሕጂ ግድን ንሳ ክትተሓዝ ኣለዋ። ሕጂ እቲ ስራሕ ናይ ብሓቂ ሰብ ነይሩ። ብሓንቲ ጋንታ ኢና ፈቲንናያ እታ ቦታ። ሓንቲ ጋንታ፣ እቶም መራሕቲ ጋንታ ከኣ ነበሩ ዘማች ጓል ተስፉ። ሕጂ ምስ ጀመርናያ እታ ቦታ ግዜ ይወሰደትልናን ክንሕዛ። ንየማና ዝነበረ ግን ናብዛ የማነይቲ ሓይሊ ናህና ትበሃል ብኡ ዝቕጽል ድፋዕ ነይሩ። ንሕና ሕጂ ነቲ በሪኽን ቁሩብ ተኸባቢኡን ኢና ሒዝና ነርና፣ ተቋጻጺርናያ። ሕጂ ኩሉ እቲ ክስታይ ረድዮታት ናባና እዩ። ብላዕለዎት ሓለፍትና ኩን ናይ ቀረባ ሓለፍትና "ሒዝኩማ ዲኹም?" "ዋ፣ ሒዝናያ ወ።" ሕጂ እቲ ሓይሊ ከምዚ ገይሩ ሒዝዋ፣ ብድሕሪኡ ምስ የማንናን ጸጋምናን ክንተኣሳሰር ስለ ዘለና፣ ንሕና ከዓ ቁሩብ እታ ኣብኡ ኣትያ ዝነበረት ጋንታ ዳርጋ ረድዮ ዝሓዘን ሳንጣ ናይ ሕክምና ዝሓዘን ወሲካስ 15 ሰብ ገለ ኢና ዘለና ማለት እዩ። ሕጂ ናይ ሰዓት 4 ክኸውን ከሎ ጸላኢ ዳግማይ መጥቃዕቲ፣ ጸረ መጥቃዕቲ ከይገብር ክስታይ ስለ ዝገበርና ማለት እዩ፣ ሓንቲ ጋንታ ከም ትኣቱ ጌርና ማለት እዩ። እዛ ሓንቲ በይ ዝበሎም ወዲ ሽፍታ፣ ወዲ ዳንኤልን ያዕቆብ ከዓ ወዲ ሰጊድ። ሕጂ እሶም ናባና እንዳመፁ እቲ ደብዳብ ልክዕ ከምዚ ቦምባ ኢድ እዩ። ኣባና ክበፅሑ ይከኣሉን። ውሱናት ሰባት ናይቲ ሓይሊ፣ ናይታ ጋንታ ማለት እዩ፣ ናባና በፂሖም። እዞም ክልተ መራሕቲ ጋንታ ከዓኒ በቲ ከቢድ ብረት ኣብኡ ተሪፎም ማለት እዩ፣ ኣብ መገዲ። ንሕና ኣብታ ቦጦሎኒ ዝነበርና ሓይሊ፣ እዚ መራሕቲ ሓይልታት ጃዕፈር፣ ሓሊባይ፣ ኣነ ነይርና። እተን ክልተ ሓይሊ በቲ ጎላጉል ኣትየን ማለት እዩ። ነዊሕ ምስ ሰጎማ፣ ጸላኢ ኸኣ ኣዝዩ ኣብቲ በሪኽ ቦታ እዩ ነይሩ። ሕጂ ኩሉ ዝህረም ሰብ ከማን ኣብ ክሳዱ ወይ ከብዱ፣ እግሩ ገለ ዝህረም ሰብ ኣይነበረን። በዛ መንበስበስቱ ጥራይ ዝኾነ ሰብ ብኣ ጥራይ ዝህረም ነይሩ እቲ እዋን። ምኽንያቱ እቲ ቦታ ይገዝኣካ እዩ፣ ኣዝዩ በሪኽ ነይሩ። ኣብዛ እዋን እዚኣ እዘን ክልተ ሓይሊ ጽቡቕ ምስ ሰጎማ፣ በዓል ግርማይ ከኣ በታ በራኽ ጸጋም ምስ ከዱ፣ እቲ ውግእ ከምቲ ዝድለ ኣይቀጸለን። ኣብ መጨረሻ ወዲ ሓጎስ፣ ብሓንሳብ እዮም ነይሮም ምስ ዘርእዝጊ፣ ምስ ወዲ ሽፍታ። ኣነ ሓንቲ ሓይሊ ተሪፋ ስለ ዝነበረት፣ ወዲ ሓጎስ ሕጂ ካብ ጸጋም ንደንጎሎ ተዓጢቑ ዝመጽእ ጽርግያ ኣሎ። ነታ ጽርግያ ሕጂ ወዲ ሓጎስ እንታይ ኢሉ፣ ትኽ ኢልኩም ኣብታ ቦታ፣ እታ መስርዕ ቆሪጸን ክኸዳ ዝሓደራ፣ ብኡ እንዲዩ ክሰልኹ ሓዲሩ፣ ትኽ ኢልኩም ታህሰስ ታህሰስ ገይርኩም፣ ትኽ ኢልኩም ኣብታ ቦታ ትኣትዉ ኢሉና። ብኣ መሰረት ከኣ ንሕና እተን ክልተ ጋንታ፣ ሓንቲ ጋንታ ብድሕሪት ጌርና፣ ጸላኢ ከኣ ይርኣየና። ነቲ ጽርግያ ንየማን ብትሕቴና ገዲፍና፣ ታህሰስ ታህሰስ ጌርና፣ ኣብኡ ኣብታ ቦታ ኮፍ ኢልና ኣቲና ማለት እዩ። ሕጂ ኣብቲ እዋን እቲ ዝነበረ ውግእ ጸላኢ ንገዛእ ርእሱ ብድሕሪት ተኹሲ ምስ ተኸፍቶ ኩሉ ዕግርግር እዩ ኮይኑ። ኣተሓዛ ሕጂ ናይ ድፋዕ ከምዚ እምባረ ሕሳር እዩ ነይሩ። ከምዚ ጌርካ 360 ከቢብካ ጥራይ ኢኻ ትሕዝ። ሕጂ እዘን ክልተ ጋንታ ኣዝየን ደማዊ ውግእ ኣካይደን፣ ኣብኡ እውን ብዙሕ ክሳራታት ኣጋጢሙ። መራሕቲ ጋንታት በዓል ቀሺ እዮም ነይሮም። ክልቲኦም መራሕቲ ጋንታት ተሰዊኦም ኣብኣ። ብድሕሪት ዝነበረት ጋንታ ሻደው እዩ ነይርዋ። እሳ ምስ መጸት ግን ጽቡቕ ሓጊዛሃና። ዳሕራይ ከኣ ካብ የማን ካብ ጸጋም ተብልዓል ብገለ ጸላኢ ኣንፈቱ ስሒቱ ናበይ ከም ዝትኮስ እውን ጠፊኡ። ኣብቲ እዋን እቲ ጥይት የለ፣ ቡምባ የለ፣ ኩሉ ተወዲኡ። ካብቲ ወዲቑ ዘሎ ሬሳታት ገለ እንዳልዓልካ ኢኻ ትታኾስ ነይርካ። እቲ ግዜ ግን ሓጺር ግዜ ስለ ዝነበረ፣ ደሓር እውን ኣሃታት መጺአን ነቲ ቦታ ክተሓገዛና ስለ ዝጀመራ፣ ኣብ ጽቡቕ ደረጃ ደረጃ ተበፂሐ ማለት እዩ። ጊሓት፣ ካብ ኩቦይ ንጊሓት ምስ መጻና፣ ሕጂ እቲ ወዲ ካብ ክፍሊ ናይ 75 ተጋዳላይ፣ ገዲም ተጋዳላይ እዩ። ኣብ ክፍልታት ነይሩ፣ ከቲቱ ናባና መጽእ። ኣባና ኣብታ መስርዕና፣ ወዲ መስርዕና ኸውን ማለት እዩ። የዕልለና ክመጽእ ከሎ፣ ሓወይ እንዳ 85 ማእከል ነቲ ሓይሊ ኣለኒ ኣሎ፣ ረኺበዮ መጽየ ገለ ብለና። ከምኡ ኢሉ የዕልለና ነይሩ። ደሓር ካብ ኩበይ ወሪድና ንጊሓት ክንኣቱ ከለና፣ እታ ኣሃዱ ናይ መን ኮይና ትጸንሕ? ናይቲ ሓው ዝነበራ ኣሃዱ ናቱ ኮይና ትጸንሕ ማለት እዩ። ሕጂ ክግለጸና ከሎ ክንሃጅም ግመ እዩ፣ ታህሰስ እዩ። በቃ እንድዒ ክትገልጾ ኣይትኽእልን ኢኻ። እቲ ምረት ተገሊጹ እዩ። በቃ ኣነስ ንነብሰይ ክብል ከለኹስ ኣብኡ ነይረ ድየ ኣይነበርኩን ከምዚ ኢለ ገለ እየ ድብል። ሕጂ ምጽእ ኢሉስ ሓወይሲ ተወጊኡ ከይዱ ኢሎምኒ ይብለና። እዚኣ ድያ እታ ኣሃዱ ንብሎ። እወ እዚኣ እዩ ነይሩ ይብለና። ወዲ ዳንኤል እዩ ዝበሃል። እቲ ሓዉ ኸዓ ወዲ ዳንኤል ይበሃል። ወዲ ቀሻ ስለ ዝተቐየረላ ኢለ ወዲ ዳንኤል ተስፋልደት ኣባይ መጺኡ ነይሩ መራሕ ሓይሊ። ኣብዛ ደብዳብ እዚኣ ሕጂ ከምዚ ኢልና ተሓቋቒፍና እስከ ሕጂ ደብዳብ ድብደብ እሞ እስከ ንጽናሕ ደድሕሪ እዚኣ ክንኣቱ ኢና ንብል። ከምዚ ሓደ ሰብ እትው ተለ ውያ ኢልካ ተኸድካስ ከም ዝፈራሕካ ከይትበሃል ዓይነት እስከ ሓንሳብ ነጽናሕ ገለ እንዳተባሃልና ከምዚ ኢልና ኢና ተሓቋቒፍና ከለና ደብዳብ ምስ ሃረመሲ ሂባ ትገድፎ። ሕጂ ኮፍ ኢልና ኣለና፣ ከምዚ ተታሓሒዝና ኢና እኮ። ኣነ ምልክተይ ጓል በራሽ በዚ፣ ንሱ በዚ፣ በዚ ካልኦት ኣሎ። ደድሕሪ እዚኣ ክንኣቱ ኢና እንዳተባሃልና ከለና በዚኣ ሃሪማያ ንወዲ ዳንኤል ኣብዚኣ ትሃርሞ። ኣብቲ ናይ ደብዳብ ግዜ። ተወጊኡ ከይዱ እብሎ፣ እወ ደሓን፣ ኣብ ምንታይ ተሃሪሙ ኢሎምኻ እብሎ። እንድዒ፣ ኣታ ማህረምቱስ ኣይነገሩንን፣ ግን ተወጊኡ ከይዱ ኢሎምኒ። ኣለይልያ ነታ ኣሃዱ እብለና። ሕጂ ቅድም ጋንታና ንኸይድ ንሃጅም፣ ኣነ ኣይደንጎኹን፣ ሕልፍ ምስ በልኩ ይውግእ ኣብቲ ቀዳማይ ህጁም ማለት እዩ። ኣብኡ ተወጊኤ ቅድሚት ትውዕል ደልዕለኒ ሕማቕ እዩ ነይሩ እቲ ኩነታት፣ ኣይተላዓልናን ቀልጢፍና። ደሓር ንጽብሒቱ እንተሓተትኩ መን ተሰዊኡ? እቲ ደሃይ ሓዉ ድገብር ድነበረ ወዲ ዳንኤል እሱ ተሰዊኡ ማለት እዩ። እቲ ሓዉ ተወጊኡ ወጺኡ፣ እሱ ግን ከይቀሰነ ከሎ፣ ብሓዉ ከይቀሰነ ከሎ ኣብኣ ተሰዊኡ ማለት እዩ። ንሕና መጀመርታ ካብ እንስ ምስ ወጻና፣ እቲ ኩሉ ኮለል ገዲፈ ኩበይ ኣቲና። ኣብ ኩበይ ስፓርታኪ ዝበሃል ገመድ ሕጂ ክኣስረና ዝመጽእ፣ እንታ እዛ ኢትዮጵያ ኣይሓልፈላ እንዲ። ተመክሮ ተጋሩ ጠፊኦስ ገመድ ሕጂ ጠፊኦም። ሽዑ ነቶም እንዳ 70 ሸጊድዎም ምስ በለ ንሕና ኣይገደፍናሉን። ኣንጽፍ ኣቢልና ንታሕቲ ወሪዱ። ኣብ መወዳእታ ሽዑ 18 መሊቑ። ካብታ መሊቋ ዝወጸት ኣሃዱ ከዓ ንሕና ቀዳሞት እንዳ 45 እንዳ ክልተ ጃዕፈር መራሕ ሓይሊ ውድብ ሓመድ ነይሮም። ጃዕፈር ሕጂ ዘርከብካ ርክብ ጠፊኡ። ዘርከብካ ርክብ። ኣርኪብና ድሕሪኡ ን18 ድፋዕ ክሕዝ ጸኒሕና ኣብቲ ቢንቶ ናይ በዓታታት ዝወስድ። ኣብኡ ሽዑ ተጋዳላይ በቃ ተሓዋወስ፣ ቡምባ ጌርካ ድዩ ዋላ ብጥይት ድዩ ኣይገደፍናሉን። እቲ ዝበዝሐ በቲ ሓይልና እዩ ተቐቲሉ። ምኽንያቱ እቲ ግራት ዕፉን ዝነበረ ደም ጥራይ መሊኡ፣ ኩሉ ዕፉን ዝነበረ ኣምሓራይ ጥራይ ኮይኑ። ድሕሪኡ ንጊሓት ክድይብ ከለኻ ኣብ ውሽጢ እቲ ዓቓብ ከኣ ካብቲ ሩባ ኢሉ ዝሓዞ ንሕና ብድሕሪት ምብጻና ትኽ ኢልና ዓቐብ ወጺኡ። ከም ምቕታልካ፣ ከም ምቕታልካ። ስለዚ ታራ ተጋደልትና እውን ልዑል እጃም ነይርዎም፣ ክብሪ ይግብኦም። ዕለት 30 ሙሉእ መዓልቲ ምሸት ምስ ኮነ፣ ዕለት 31 ደወግሕ እንዳኸድና ከለና እንደገና ጸላኢ ሰሊኹ ንዓና ረኽበና። መወዳእታ ኣነ ቅድሚት ስለ ዝነበርኩ ይውጋእ፣ ብየማናይ ግንባረይ ኣትያ ትወፅእ፣ እወድቕ እሞ እታ ምሳይ ነበረት ኣሃዱ ንድሕሪት ተብል። ድሕሪኡ እቲ ምልክት ሓኔታ እዩ ነይሩ። ሓኔታ፣ ወዲ ሓጂ ነይሩ መራሕ መስርዕ፣ ወዲ ወላይ ዝብሎ ነይሩ ንሃና ወይ ረሲ ወይ ራድዮ ክንረክብ ኣለና ተባሂሉ፣ ናይ 100 ሜትሮ ቢሎም እዮም ድሒሮም ነይሮም። ሽዑ እንዳተፋሓኹ ጸላኢ ግን ኣሎ እንዳበለ እታ ራድዮ ትዛረብ ኣላ ምሳይ ተሰይራ ኣላ። ጸላኢ ድማ ኣሎ እንዳበለ ቡምባ ይድርቢ ማለት እዩ። ደቂሰ ስለ ዝነበርኩ ግን ኣይተወጋእኩን። ጥራይ ኣብኡ ከሎ ስኮጆ ረኺብና። ብዝኾነ ግን እቲ ወዲ ወላይን ሓኔታን መጺኦም ተንፋሒኾም ተሰኪሞም የውፅንዎ ተወጊኤ ይኸይድ ማለት እዩ። መሰታይ ናይ ቃልሲ መዘናይ መዋፍርቲ መዓስ ረሲዐካ ቀትሪ ለይቲ ልበይ ይቑጸሎ። ሓቦ፣ ናፊቐዮ እቲ ናይ ዓንተቦ፣ ምሳኻ ወሲኑ ሕጂ። መሰታይ ናይ ቃልሲ መዘናይ መዋፍርቲ፣ መዓስ ረሲዐኪ ቀትሪ ለይቲ፣ ልበይ ይኹን ዘሎ ፍቕሪ። ተራኢኒ እቲ ናይ ትማሊ፣ ኣብ ገድልና ሓልዮትኪ ሓይሊ፣ ኣደነትኪ ናይ ጽንዓት ሓቦ፣ ናፊቐዮ እቲ ናይ ዓንተቦ፣ ሰሓቕኪ ወሲኑ ሕጂ። ጸላኢ ነዚ ናይ ዕለት 29 ወርሒ 3 1990 ውግእ ሙሉእ ብሙሉእ ክዕወተሉ እየ ዝብል ምትእምማን ገይሩ ነይሩ። 18 ክፍለ ጦር ፈንጢሱ ምስ ሓለፈ፣ ሓይሊ እናዳራረብካ ኣዕሚቕካ ምእታው እሞ ነቲ ግንባር ምስባር፣ ብድሕሪ እዚ ወገን ንድሕሪት ናብቲ ጎላጉል ምስ ጸደፈ፣ በቶም ኣብ ድሕሪት ዓቂብዎም ዝነበረ ትሕጃታት ንባጽዕ ንምግስጋስ እዩ ነይሩ። ኣብዚ ከባቢ ዓሪዱ ዝነበረ ኣሃዱታት ወገን በዚ ሰሊኹ መከላኸሊ መስመር ወገን ሰይሩ ዝሓለፈ ኣሃዱ ጸላኢ ከይተሰናበደን ከይተረበሸን ደሽካታቱ ንድሕሪት ጠውዩ፣ ነቲ ዝሓለፈ ጸላኢ ብድሕሪት እንዳሃረመ ካብ መዛግቡ ነቕ ከይበለ ኣትኪሉ ተዋጊኡ፣ ወገን ሞርታራቱ እውን ሻምብቆ ናብ ብራኸ ነጥቢ 10፣ 15 ጎላጉል ፋልጌንዳን ብምቕናዕ ንጸላኢ ምንቅስቓስ ይኹን ኮፍ ምባል ከሊእዎ ውዒሉ። መዳፍዕ እውን ነቲ ኣብ ድሕሪት ዝነበረ ተጠባባቒ ኣሃዱታት ጸላኢ ብጻዕቂ ብምድብዳብ ከይሰርሕ ኣልሚስዎም። እቲ ውግእ ብኸምዚ ዝኣመሰለ ንምሉእ መዓልቲ ምስ ቀጸለ፣ ናይ ምሸት ከባቢ ሰዓት 16 ባዶ ባዶ፣ ጸላኢ ካብ ብራኸ 10፣ 15 ተደፊኡ ንፋልጌንዳ ወሪዱ። ኣብዚ ድማ ብኹሉ መኣዝን ተቐጥቂጡ። እቲ ዝሰበረ ብርጌድ 35 ኣዝዩ ከቢድ ጉድኣት ክወርዶ ከሎ፣ ካልኦት ኣሃዱታት ጸላኢ እውን ከቢድ ጉድኣት ወሪድዎም።